በስመ አብ ወወልድ ወመንፈስ ቅዱስ አሐዱ አምላክ ወትባርክ አክሊለ ዓመተ ምሕረትከ ወይጸግቡ ጠላእከ ገዳም ወይረውዕ አድባረ በድ ፍሬ ምሕረትካ ዘመን ተረኽበ እኽሊ ባርካ ተብዝሕ በረኸታት ጠልን ልምላሜን ምስ ረኸቡ ጸጊቦም ይሕጐሱ ኣብ ምድረ በዳ ዘለዉ እምባታት እውን ዝናብ ምስ ረኸቡ ይረውዩ። ክቡራንን ክቡራትን ኣብ ውሽጢ ሃገርን ወፃእን እትርከቡ ህዝበ ክርስቲያን ከምኡውን ኣብ ማየ ጸሎትን ሆስፒታልን ተዓቂብኩም ዘለኹም ህሙማነ ሥጋ ኣብ ሓለዋ ሃገርን ልምዓትን ዘለኹም ሰራዊት ምክልኻል ኣብ ተሃድሶ ዘለኹም ናይ ሕጊ እሱራት ብሓፈሻ ኩልኹም ህዝቢ ኤርትራ እንቋዕ ካብ ዘመን ካብ 2014 ዓመተ ምህረት ዘመነ ማርቆስ ወንጌላዊ ናብ 15 ዘመነ ሉቃስ ዜናዊ ብድሃነ ሰላም ኣብፅሓናን ኣብፅሓኩምን እናበልና ሰናይ ትምኒትና ንገልጸልኩም። ቅዱስ ዮሐንስ ዛዛሚ ዘመነ ብሉይ ጀማሪ ዘመነ ሐዲስ ስለ ዝኾነ ኣብዛ ንኸረምቲ መውፅኢ ንሓጋይ መእተዊ ዘላ መዓልቲ ብስሙ ተጸውዐት። እዚ ምኽንያት እዚ ድማ ቅዱስ ዮሐንስ ካብ ዘመነ ብሉይ ናብ ዘመነ ሐዲስ ካብ ዘመነ ነቢያት ናብ ዘመነ ሐዋርያት ዘሰጋገረት ምዃኑ ነቢይ ሐዋርያ ወሰማዕት ኢልና ንሰምዮ። ቅድስት ቤተ ክርስቲያን ነዚ መሰረት ብምግባር ካብ ጸልማት ናብ ብርሃን ካብ ብሉይ ናብ ሐዲስ ካብ ዘመነ ኩነኔ ናብ ዘመነ ምሕረት ተሰጋግረናልና ዓባይ ዕለት ስለ ዝኾነት ካብ ክቡእ ርሕቕና ብቕንዕናን ብሓቅን በዓልና ክነኽብር ክንዝክርን ተሰሪዓተልና ኣላ። ብተወሳኺ እውን ኣብ ቅዱሳት መጻሕፍትና ዘለዎ ንዘይብሉ የማቕል ተባሂሉ ከም ዘሎ ምትሕግጋዝ ሃይማኖታዊ ግዴታን ክቡር ባህልናን ስለ ዝኾነ ንጽጉማት ክንዝክር ብስም ብሕማም እተሳቐዩ ወገናትና ክንበጽሕ ንዝሓዘኑ ክነጸናንዕ ንዘኽታማትን ንዘይብሎምን ካብ ዘለና ክነካፍል ቅድስት ቤተ ክርስቲያን ሓደራ ትብለና። ክቡራንን ክቡራትን ህዝበ እግዚአብሔር ኣብ ሓደ ከነስተውዕሎ ዘለና ዓመት ጥራይ ዘይኮነ ክቕየር ዘለዎ ኣረጊት ኣተሓሳስባና እውን ክቕየር ከም ዘለዎ ቅዱስ ጳውሎስ ወሃድሱ መንፈሰ ልብክሙ ኣእምሮኹምን ኣተሓሳስባኹምን ሓድሱ ስለ ዝብለና ነቲ ክፍኣትን ተንኰልን ዝምህዝ ኣረጊት ሓሳብና ከም ኣረጊት ጨርቂ ደርቢና ንእግዚአብሔር ዘስምር ሕሊና ንኽንሕዝ ቅዱስ ፍቓዱ ቅዱስ መንፈሱ ይልኣኸልና። በረኸት መጥቀ መለኮት ቅዱስ ዮሐንስ ምስ ኩላትና ይኹን። ኣብ መወዳእታ ሓድሽ ዓመት እዚ ዓመተ ሰላም ዓመተ ረህዋ ዓመተ ቅሳነት ገይሩ እግዚአብሔር ንወርሓ ክረምቲ ባሪኹ ብዝናብ ኣብቂሉ ብፀሓይ ኣብሲሉ ንዝሃበና ልምላሜ ካብ ነጣሪ ነባሪ ሓልዩ ፍሪኡ ክንሓፍስን ከምኡውን ናብ ብርሃነ መስቀሉ ብሰላም ከብፅሓና ቅዱስ ፍቓዱ ይኹን።